ስለምንታይ ገለሰብ ዕውት ይኸውን ገለሰብ ድማ ዘይዕወት ገለሰብ መማረር ይኸውን ገለሰብ ጋር ኣዝዩ ምስጉን እዩ እምበኣርቲ ቀንዲ ምንጪ ኣብ ተሓሳስባና እዩ ነፍሰይ ምስ ካልኦት ሰባት ብምውርዳር እትዘለኒ ዓቕምን ክእለትን ይጠራጠር ነይረ ንሓደ ነገር ጋር ኣዝየ ጽቡቕ ገይረ ዘይፈልጦ ነገር እንድሕር ዘይኮይኑ ዝኾነ ዓይነት ተበግሶ ክገብር ይፈርሕ ነይረ እምበር እዛ ሓንቲ shift in my mindset ወይ ከዓ ናይ ኣተሓሳስባ ብምቕያር ግን ህይወተይ ሙሉእ ቀይረ ባሎ መዓልቲ ንሪኦ ክልተ ዓይነት ኣተሓሳስባ እዩ እቲ ቀዳማይ ኣተሓሳስባ fixed mindset ይበሃል እቲ ካልኣይ ኣተሓሳስባ ድማ growth mindset ይበሃል ብትግርኛ ክትርጉም ከሎ fixed ማለት ሓደ ጽኑዕ ወይ ከዓኒ ድሩት ኣተሓሳስባ እዩ ናይ ዕቤት ኣተሓሳስባ ከዓ ሓደ ይኾን ኣሎ ማለት እዩ እምበር ድሩት ኣተሓሳስባ እንታይ ይመስል ክንሪና ሰለስተ ነጥብታት ኣለዋ እታ ቀዳመይቲ ተውህቦ ወይ ባህርያት ናይ ደቂ ሰባት ትዕድልቲ እምበር ክመሃሮ ዝኽእል ወይ ከዓ ክመሓየሽ ዝኽእል ነገር ከም ዘይኮነ ይኣምን ካልኣይ ብድሆታት ኣዝዩ ይፈርሕ ሳልሳይ ዝኾነ ዓይነት ውድቀት ምስ ዘጋጥሞ ኣነ ውዱቕ ኢሉ ይኣምን ወይ ከዓ ዝኾነ ዓይነት ውድቀት ንኸየጋጥሙ እንዳተሸቑረረን እንዳፈርሐን ይነብር እቲ ካልኣይ ናይ ዕቤት ኣተሓሳስባ እዩ እዚ ድማ ክእለት ክመሓየሽን ክመሃርን ዝኽእል ነገር እዩ ኢሉ ይኣምን ካልኣይ ብድሆታት ኣይፈርሕን ወይ ኣይፅየንን እዩ ሳልሳይ ካብ ውድቀቱ ይመሃር ኣተሓሳስባኻ ንውፅኢት ህይወትካ ይጸልዎ እዩ በዘን ሰለስተ ነገራት ቀዳመይቲ ንዝመጽእ ምዕንቃፍ ከመይ ጌርካ ሃንድል ትገብሮ ወይ ብኸመይ ክትሕዞ ትኽእል ይውስኖ ካልኣይ ንድርኺትካ ይጸልዎ ወይ ናትካ ሞቲቬሽን ይጸልዎ ሳልሳይ ሓደሽ ነገራት ክትፍትን ዘለካ ድልውነት ይጸልዎ ሓንቲ ዝፈትዋ ጥቕስላ by Henry Ford ወይ ከዓ ነዘን Ford ዝበሃላ መካይን ዝሃነፀ ሰብኣይ whether you think you can or you can't you are right ኢሉ ነይሩ ንሓደ ነገር ክገብሮ ይኽእል ወይ ኣይክእልን እንድሕር ዳይልካ ጽቡቕ ኣለኻ ይኽእሎ እንድሕር ዳይልካ ጽቡቕ ኣለኻ ኣይክእሎን እንድሕር ኢልካ ከዓ ጽቡቕ ኣለኻ ምክንያቱ ኣእምሮኻ ናትካ ድልውነት ናትካ ተሓሳስባ ርዩ እዩ እቲ ከምኡ ዓይነት ውሳኔ ዝህበካ ማለት እዩ ከመይ ገይረ ነተሓሳስባ ይቀይር እዮ ምናልባት ንኣብነት እዛ ዩቲዩብ ቻነል ክጅምራ ከለኹ ካሜራ ክህልወኒ ኣለዎ ስቱድዮ ክህልወኒ ክኽእል ኣለዎ ዝሓሸ ማይክሮፎን ክህልወኒ ኣለዎ ሓሳበይ ኣዝዩ ብሉፅ ክኸውን ኣለዎ ብምባል ነቲ ኣብ ውሽጠይ ዘሎ ዓቕምታት ኣዝየ እናኣሶ ነይረ ማለት እዩ እታ ነጥበ መቐይሮ ሽዑ እንታይ ኣጋጢሙ ነገራት ይግበሮም እሞ ምስኣተ ኾንካ ብዙሕ ነገራት ክመሃር ጥራይ ይበገስ ተበግሶ ምህላው ዝዓበየ ነገር እዩ ካልኣይ ድማ ካብ ዘይምህላው ሓንቲ ዘይብልጽቲ ምፍታን ተሓይሽ ስለዚ ወላዳ ከምቲ ኣነ ዝሓልሞ ደረጁ ዝሓለዎ ቪድዮታት ኣይስራሕ እምበር ብታ ዝኽእለተይ ክቃለስ ኣለኒ ብምባል ነቲ ዝነበረኒ ተሓሳስባ ቀይረዮ ማለት እዩ እምበር ናብተን ክልተ ካራክተራት ክንምለስ ኢና እታ ቀዳመይቲ ሳሬና እያ እቲ ሓንቲ ድማ ሰባ እያ ሳሬና ኣዝዩ ናይ ድሩት ኣተሓሳስባ እዩ ዘለዋ ሰባ ድማ ብኣንጻሩ ናይ ዕቤት ኣተሓሳስባ ኣለዋ እዘን ክልተ ሰባት ተቀዳመይቲ ውድቀት ምስ ዘጋጥም ኣነ ውድቕቲ ኢላ ተኣምን ወይ ኣነ ክገብሮ ዝኽእል ነገር ኣይኮነን ካልኦት ካባይ ንላዕሊ ናቹራሊ ዝገብርዎ ብዘይ ዝኾነ ፃዕሪ ዝገብርዎ ኣለዉ ስለዚ ኣነ ኣይበቃዕኒ ኢላ ትሓስብ ወይ ነዚ ዝተፈጠርኩ ይኮንኩን ብባህረይ ኣነ ሕማቐ ኢላ ትሓስብ እታ ካልአይቲ ሰባ ድማ ንሳ ንፍዕቲ ስለ ዝኾነት ናይ ዕቤት ኣተሓሳስባ ኣለዋ ሰባ ዝኾነ ነገር ምስ ዘጋጥማ ወይ ምስ ትወድቕ ውድቀት ሓደ ናይ ዓወት መንገዲ ዘርኢ ምክንያቱ ውድቀት is equal to ግብረ መልሲ ወይ ድማ ውድቀት እንተረሓልዩ ግብረ መልሲ ናይ ትገብሮ ዝግባኣኒ ወይ ክመሃሮ ዝግባኣኒ ነገር ከም ዝኾነ ኢላ ተኣምን እንተራ ተዓዊታ ድማ እዛ ዓወተይ እንታይ ክገብር ከም ዝኽእል እዩ ዘርኢ ኢላ ትሓስብ ወላዳ ይውደቕ እምበር ስቲል ይመሃር ኣለኹ ወይ እንተራ ተማሂረ ከም መሓይሽ ይኽእል እናበለት ትሓስብ ማለት እዩ ሳሬና በአንጻሩ ሓንቲ ነገር ትፍትን እሞ ምስ ወደቐት ኣነ ነዚ ዝተፈጠርኩ ይኮንኩን ከላ ባህረይ እዩ ኣነ ወላ ሓደ ነገር ክጠቅም ኣይክእልን ብምባል ንነብሳ ኣትሒታ ትርኢ ሳሬና እያ ኩልና ከም ሳሬና ንክንከውን ንደሊ ከም ሰባ ኣነ ሰባ እየ ዝመርፅ ሰለስተ ቀንዲ ለውጥታት ናይ ዕቤት ኣተሓሳስባ ቀዳማይ ንለውጢ ሃንጎፋይ ኢሉ ይቕበሎ ዝኾነ ውድቀት ምስ ዝህሉ ድማ እንታይ ክመሃር ኢሉ ይሓስብ ካልኣይ ዝኾነ ጻዕርን ወይ ምዕባለ እንተረኣሃልዩ
يخبر وي celebrate يقبر سالستاي مس جزع نفسه زقبره زخونه يخون زررب لنفسه زمعبلن زمحايشن نمبر لنفسه أتحيتو زر النجار عيكونن نابنت لنفس خاطري أخلخم كاب أنا زي ربيحي تاي مخ قبر تاي عبس كاب زبل أنا بلوزي كم محاري خيلي كم محايش وني خيلي نين ممحياش أتحساسبك تم عبل تخيلي تزي كاب عيكلني زبل ناب يخيلي زبل أتحساسبك I can't and I can زبل I'll try ويكا كفتني زبل مالتي نعبيتكا زدلدلو معلتاوي لمدتات دما يلي خيم مغنياتو معلتاوي لمدتات is equal to عبلوتي سخون عبلوتي خدقبر نحرا خوينكا تمعلتاوي لمدتاتكا يوسوني انبار ازيوم 4 نقرات يلي نيم قداميتي معلتاوي ناي تحساسبا متصحيت كتتصحف جمر التحساسبا خا أبي على أوديت كتقبرو نحرا خوينكا أبينا يخا مور تبودل زلخا أمنتاي كتم حايشن معبالة لإن اللخا نمفلات معلتاوي journaling أقداسي كالأي سومناوي أستنتنو انتاي تمهيرة نابي خير اللخو تاي معبالتات كالله بمبال لنفسنا أوديت كنقبر يحجزنا سالساي مهارتي زخونو حدش فلتتات لنفسنا كنملأ كلالنا مصحف يوتيوبرات بمرأي كمون بودكاستيو استفلالي بوتاتات بمخاد كم بعد سيمينارات بمخادمة حدش فلتت نمرونا كنملأهم كلالنا سالساي بأونتاون نلوت إذا حاسبو سبات بتباب ديو بفلتات كحجزو خازخولو سبات كبابا إزيهم عزيهم عقد استنقراتيهم نتعابن دليو زلنا لوت إن ممتع إزيهم عينة المدتات يلي نايم سامرايز نمقبال قدامي ناي تحساسبا متهيت جمر write journaling كالأي سومناوي أستنتنو أبي بتحلقو انتاي معبالتات اللو نمرأي سالساي زمهرو متحفتات ديم يوتيوب كم تعطو زولكوخم مكتتال رابعي دما عزيهم بأونتاوين بتمرتي بتقباب بقنعنا زنابرو سبات لنفسها كبابا زيوم عزيهم أقدست لمدتاتيهم وش أول دمسي شعون حجن then and now مالتي شعو انتاين حسب نيرنا كما يجيرا 5 قبرو عيفلتني ناي حجي دما مسكزي كمهاري انتاي كم زخونا عيفلتوني يلكام عزاون حجي دما كمهارو يخيلي يلكام حسابا فريحة ويريعيد اللخو تزقبرو نقرات فتسمكوا انت زي كونا جن كفتني إلي يحسب مالتي سلازي كابزي نابزرون محايشة لنا نفسهم كعبيد رخوا لهم نغتسل كم دعان توزوا لكم معلتاوي متيهت ويقع journaling كنستنتن كنحسب كلنا كدم حجي زا حسبوز نبركو حسابن حجي خي نينا يقري فيز خيزل لخويلنا كنستنتن نخلينا كدم حجي زا عينت امنت نيرني حجي قلنا بصغيري يلخ كدم حجي اي كلنا يبل نيرة حجي قلنا محاري يبل اللخ امبار كبرات تخطاتلتي نزي يمثل نعبيتن دورتن أتحساسبا سلستخطاتلكمني أزيزة مسكنكم أكتسالي نعخم يتكميو يمهرني إلى حسبكو كونتنت هذا سازمت سلام كنا أب يوتيوبي أب تيك توكن أب فيسبوك عندما سلام سايمون بموبايل كترخبون تخليكم سبسكرايب بمقبارن كتقومون يخلي يزولكم أكلات دما شير كتقبروا لي محسنكم استنى كنا